مستيات بيتنا سلام كم يتنحكم كبرات تخطاتلتي مستيات بيتنا نلومي فليز بلا مدب كهلونا أيو مساي كاب كندا عديمة أب مدب مستيات بيتنا قربي زرلخو غازيتنيا دانيال هايليو كاب RPM أقدمو دما أب إرترا كله أب بوليس إرترا تمديبو يسرح نيرو بز مخنيات دما مستي لو مقنا أقدمو زنبرة ويدما أب زيناتات كم استخدمتلكمه أب مايسروه نعصر شمال عامتات تأثيرهم صنحوا عصر سدست أسرات تفتح منيرهم زعبهم زملكت أنك ما أثرتهم من تأيو تي دحربايتا هذه ما أثرتي كم يكم زمسل مخنياتات تايقون كم زغل بس دانيال هايلة كنزات إينا مالتيو دانيال نعدمي أخبر كان مسير بيتنا ستمسخة أقدمي مسكنك نقعد حن مزخة نقعد حن تنحخ زكي زي ما أسرت زي سلامتها أقعد إيمو كم زفلت زم أسرات زيام زخانة كسن فردن أي توعبو من بهندبت تأثيرهم بهندبت من كم استفتحوا إنا نفلت نسخة أبال بوليس إرترا خانيركا سلازي تي دحرا بايتا من البات تي بزحسب زي فلطو أباخا كله سلازي قل نعوق ندسسينا زي أكل تشحن شو عادتن زكات أما ما أسرتي استفعل ليو عبيت النقادون أبالات بوليس إرتران كالوت والكسباتن بخميو تفتيمو انتايو تخايدو انتايو تغير انتايم غيرهم انتايتي جبن كلوهم ديو ناي بحقي مخنياتو زخونه كس سلازي قربه ابيت فرد ዝተوهبه ውሳነ ስለዚህ ለ እዘንተኒዩ ኢልካ ክትዛረበሉ ኣይትኽእልኒ ግን እንታይ እዩ ነይሩቲ ጠንቂ ኢልካ ተሐስብ حراي زكي بمجمريا يغني زكي بخساك نجمر توم تأثرو بسلسة خفاليهم زلو مالتي أب سلسينا هنكفلو حدا بوليسي حلفت بوليسي إرترا نعي حلفت يزنبورو مالتيو مجمريا نتوم حلفت يزنبورو بمولهم نتوم كاب اسر بيت نصا زوطو نعوم نبيت سوومن مغربومن بلبي بقى انقع حقوسكم انقع እግዚአብሔር በሰላም አወጣኩም በጥዕናኹም በሁሉ ነገር ካደሓን ክትኮኑ ኸኣ ሰናይ ትምኒተ ይገልጽ ማለት እዩ ካብኡ ክንሪኦም ከለና ኦሎምፒካዊ ተቀዳዳማይ ዘረጋብር ኣሎ በኸላይ ደረጃ ነጋዳይ ማለት እዩ ሰርሳይ ክንርኢ ከለና ኸኣ ዳዊትን ኢንጂነር ዳዊትን ጆሜትራ ማቲዎስን ክልቲኦም ኣሕዋት ከኣ ኢንጂነር ዳዊት ካብቶም ዝነበሩ ናይ ህንፃ ማለት እዩ ኣብ ኤርትራ ህንፃ ደዋብ ዝበለሉ ግዜ شعو كباب استأسريو ماتيوس كاب كفلي I think تزي تجاجي أب كفلي بلان أب ما زكاة جابيت زهر حزنا برا كلتيهم حوات كا مسوم زبلع ست زنا برا سب نسو بز حسولهم نسو بز توقعهم شعو تأثيرهم أنا ذكرهم مالتي سلازي زم سلسة سوازي زم سلسة زلو خفيلنا يمزلنا بخساكن ريمنا مالتي مجمرة زي أبارات بوليس زي تأثروا له خن بالكلنا قدميو بخمي تأثيرهم اللي خابن جمرسي بوليسي إرترا خمين يرو نزبل قدم حجي مسخاب زغبركو ابستفعلالي انترفيو ابزغبركو قليتي مهنياتو تي انترفيو زغبرو نوركو ازيو يسمعن ስለነበረቶም حلفتنا بوليسي إرترا ዝነበሩ ገበነኛ ኣብቲ ገበንቲ ወን ሓንቲ ገበን ከም ዘይነበሮም ኩሉ ነገር ስለሰምዓኹ ካብ ብጾተይ ካብ ውሽጢ ዓዲ ካብ ኩሉ ዝረኽብኮ ሓበሬታ ወን ሓንቲ ነገር ስለዘይነበሮም እዚ ነገር እዚ ብልቢ ይሕመን ነይሩ ማለት እዩ ስለዚ ፖሊስ ኤርትራ መጀመርታ ቁርብ ብዛዕባ ተቅርጽናቱ ቁርብ እንተራና ይحيش ማለት እዩ ፖሊስ ኤርትራ ክንብል ከለና ድሕርና ጽነት ኣብ ፖሊስ ኤርትራ ብኸመይ ቆይሞን ዝብል ካብ ሓለዋ ሰወራ ዝነበሩ ከምኡውን ድሓን ደረጃ ትምህርቲ ዝነበሮም እዮም ኣብ ፖሊስ ኤርትራ መጽኦም ማለት እዩ ምክንያቱ ፖሊስ ኤርትራ ተንካን ህዝቢ ኻ ክትመርሕ ንህዝቢ ኻ መርመርቲ ይኹኑ ካልእ ይኹኑ ናብ ህዝቢ ዝኸዱ دحان زخون منقح حتى زلون يناهم كور مالتي سلازي نظام كم ديم زعولو أبارات بوليس من يو أسلتينهم كبرخا متيمسي حقن سنة سرعة من مهيروم نزبل أبجزي درجز نورو ممهران مالتي ممهران أبارات بوليس نورو كونريلات لتنا كونريل زعم السلو أزيم معروقاتن أزيم بتمرتز وصلوا تومناي درجز نورو إيرتران
بخالق قدميو اب غيزه درغس بزعبا حقن سنه سرعه تزي كوي نمبر بزخون يخون تدرغ متتاو زي نبورم نسوم اب استفالاله وصا هغرات اب اوروبا اب جلن استمهارو نسوم يمنته كله ابالات بوليس كاباي جميركا مالتي نخلاتنا نتم ابالات بوليس حقن سرعاتن زمهارونا مالتي حجي مجمرتا بتا بوليس كنمص خلنا مجمرتا كاب مكلخال كنمص خلنا حنت نغير يم نغيرون مجمرتا حنت نغير كنمهركم زولنا ام مكلخال كلهم حجي انتاي نيرو قتل دحري حتت يخاتبل يلومنا مالتي بدحريو ا بوليس تخون كاغن قتلت يلوم كاغن نمنتا يقتلو اب حق خقربولني يخاتب سلازي اتفللي كابزي ارايوا خاب حجنيو اسهم قتل تباهلكم قتلكم تحتيكمكم انتي دا قتل تتباهلكم نمنتا يقتل اسر تتباهلكم نمنتا ياسر نزبل يلوم كابزي ام جمهورنا تمرت مالت سلازي بزعبو بزحكاي كزاربني كن قرب نسب مثلا مرداتا خبيلم سلازي ابتو وانتي زنبره حلافي ممحدارن فاينانسن زنبره سلومون نيرو ناي مكلخال جبن كا ودرغو ينيرو غريچ باخناي جبن مرمرا نيرو مالتي زي مالتي اب زوما اكل كا استفالاليو كم بعد كونيرال حسن نيروم ابتو انتي ود صغاي استبحال نتقايرو مالتي قصالي يقايرو سلازنبور مالتي سلازي ات بوليس ارترا انا خربو والله مجمر تخربو خلخو ويل اورغانايز ازيو سرعات زلوم فلايتهم حلفت خاتهم ناي بوليس كم تدغاغي مزغلصو زنوركو خا ناي بحق مقلولات كمت ناي مكلخال توم حواتنا زوم اب سراوي زنبورو زحتتومو بمسرع غيركا مصاز بلوم زنبورو بمرح مسرع نمرح غانتا نمرح حيلي نمرح بوطلو اندابلكا تخدو ابانا همو ينبرن انا زخون يكون صقم زغاطمني نناي مولو ኤርትራ ናይ ገበን مكلخال كيده كرخبو كوفي له اوفيس وزاربو صقماي نبرن نسلمون ناي محدار زنبر نعو كوفي له خزاربو صقماي نبرن نغري چپاون كر كوفي له خزاربو صقماي نبرن سلازم ابالات بوليزيوم تكميم نيرم تلكام ازيوم سلطناتن ازيوم بلحتن ازيوم بتعمي هاجراوين بزعبا ኤርትራ هاجروم زحمو بلب زسرحو زنبوريوم ابتم مرمرتن تمصينا خا توم مرمرتنا ኤርትራ ዝነበሩ ክገርመካ ዛኪ ብዘይ ጠቅም ገንዘብ እዮም ፖሊስ ኤርትራ ዘገልግልዎ ነይሮም بخمية تلكاني اتا حانت زرخوانا نور رب حانتها غزا ناي بوليس غزاتي نا بسنبر زنبر غزا بنص ابا واي وهاب سل نورو تمعقم زنبرم نساعتا ناتهم تا زعبيت ربحناتهم تخالق جن كم سبوم كابتي اندا ونلقمو كابتي اندا لقمو عبيت جمناتن عبيت مرمراتاتن بلب سرحون يرم مالتي لقماطات ينورن كبلكا كيلني توم لقماطات زنبرو خا وحداتن قنطارن نيرو سون كاخلاتنا نفلطوم ما حدا خلته مالتي سون كابزو صحو ነገር ايبلوم مالتي ስለዚህ ተአባል ፖሊስ ዝነበረ ብልብሰርحن ለይትን ቀትረን ሰርሑ ኸአ ንህዝቡ ዘገልግልን ነይሩ እዚ ክብል ከለኹ ስጋ ማእሲት ኢልካኒ ስጋ ብዞም ሓለፍቲ እዚኦም ኣብ እስር ቤት ዝኣትውሉ ማለት እዩ ሓጊ ኤርትራ ከመይ ነይሩ ንዝብል ከም ትድለኳ ተዘይኮነ ስጋ 2001 እቶም G15 ቅድም ሰሮም ፖሊስ ኤርትራ ኣዝዩ ጽፉፍ ዝኾነ ስራሕ ይሰርሑ مالتي بوليس كنبكلنا كل جزء 100 نصر كهنا يكلني تري الله خزاكي ناي امريكا بوليس كم يمتل كم ناي امريكا بوليس قبل عد سلم تزوردو قفعن بدلن مهرمتن ولا بتم لعلتهم تعدون حد جزء تري الله صوم زواده درا يكون نيرو ابتو وانت بوليس ارترا نبر مالتي سلازي بوليس ارترا ويلا اورغانايز خونه تم حلفتو خا بلحتن ناي بحقي بلبن حزب ارترا زغلغلن نيرو مس كله حصرتاتهم مالتي فلاي اب مسالات تاريخياو تي سرعات سياس كل جزء بوليس ارتران كل جزء خمزلو يونيفرس مران تنزصلن عزيز صلن زنبره زصينا زنبره نزن كلتين زي نيرو انا اب بوليس اب سرح ولچ عت عمت فرقان تعيت ماكينه ناي بوليس يفلتني انا ونو زبلت لاند روفر كاب سرحو خا كل جزء تبالاشو يبزح تا لاند روفر مالتي سلازي كل جزء نؤسرات كنا مالارسوم كلنا بتاكسي بباس مسكسا كيدنا كوم اندا غبرناينا نتوم اسرات نمالارسوم نيران بزحت جزء نغبرو نبرنا مالتي بزيكاتن وحداتن اوبيل زنبرا باترول زنبرا زما اكدي كوين تعيت ماكينه زنبرت ام دبر بوليس اينبرن ام مكل خلك نريا خلنا بلاند كروزرن بخالن كوانا چفولو بوليس ኤርትራ ግን مزخول حصراتني عقم زلو انتي نيرو تلكاو بتطابيبو تبلحيتي زخي نير كابا جمير كاب زنبرنالو اوان مالتي ابديغت ريخا اسرات اغرومن يدم فيروتي خا كابخا كهار مخا خندي تطنقيقا تخيد ግን ናትና ግን እቲ ሕብረተሰብና ግን ኣዝዩ ስርዓት ዘሎ ወላቲ ብገበን ገይርታ ኣስረሰብ بسرعه ዝخيد انا كغرم بوليس كلخسي حدي من زفلطو سراي نبرن عي كابيدي ስለዚህ
እቲ ዝነበረውን ብስርዓትን ብሕጊ ዝኸይድ ስለነበረ ብዝወሰድካ ወሲድካ ምስኻ ኸይድ ነይሩ ስለዚ ፖሊስ ኤርትራ ከምዚ ዓይነት ቅርፂ ነይሮሞ ናብቲ ዝነበሮ ናይ 2007 ማእሰርቲ መጀመርታ ፖሊስ ኤርትራ ክንጅም ማለት እዩ ኣብ ፖሊስ ኤርትራ መጀመርታ እቲ ፀገም ዝነበረ ብክልተ መንእስያት ብሳምሶም ክትርኢ ከለካ ሳምሶም ወደቀሺ ኣብ ስመራ ከሎ ተራ መንእሰይ ከማይ ወዲ ገዛውተይ ብሓንሳብ መታዓቢተይ ኣብ ዝነበሩ ምሽሙ ሳምሶም ከም ማንም ሰብ ተራ ሰብ ኮይኑ ዝኸይድ ነይሩ ነጠፍጠፍ ብልኝ ቢዝነስ ኣብ ገለ ተፀጊዕዎ ኣብ ሸቑድዩ ኣብ ገለ መለ ይርኢ ነይሩ እንዳኸዳውንቲ ኣብ ተፈላለዩ ኣብ ብዙሕ ቦታታት ስራሕ ነይሩ ከምኡ እንዳበለኻ ምስ ውጭ ሌላ ኣብ ዝጀመረሉ ግዜ ከዓ ምስ ውጭው ኣዕሮ ኮይኖም ማለት እዩ ኣብ ቢዝነስ ኣብ ዝተፈላለዩ ነገራት ከዓ ጽቡቅ ከይዱ ማለት እዩ ስለዚ በዓል ስልጣን ኣብ ኤርትራ ትሒዝካ ከዓ ወልሓንቲ ፀገም ትበሃል የብልካን ማለት እዩ ስለዚ ዳዊት ኣብ ከምዚ ኣብ ደገ ንብሎ ሪል ስቴት ንብሎ ማለት እዩ ኣብ ገዛ ምህናፅ ገዛ ስርሕኻ ከም ኮንትራክተር ኮይኑ ማለት እዩ ገዛ ስርሕኻ ኣብ ምሻጥ ኣብ ዝተፈላለየ ኣብኡ ይነጥፍ ነይሩ ሳምሶም ማለት እዩ ስለዚ ከምኡ ኢሉ እንዳኸደ ከሎ ሳምሶም ማንም ሰብ ዝፈልጦ ሳምሶም ብማለት ሲ ካብቶም ኣብ ኤርትራ ካብቶም ዝሃብቶሙ ካብቶም ጽቡቕ ካፒታል ዝገበሩ ነይሩ ምክንያቱ ውጭ ኣብ ጎኑ ስለ ዝነበረ ማለት እዩ ብተደጋጋሚ ፊሊጶስ ንሳምሶም ኣይፈትዎን ነይሩ ከምኡውን ናይ ኤርፎርስ ወዲ ሃብተ ስሉስ ንመንሽሙ ኣይፈትዎን ንሳምሶም ኣይፈትዎን ነይሩ ስለዚ እዞም ክልተ እዚኦም ንሳምሶም ኩሉ ግዜ ብጎቦ ዓይኖም ዝርእይዎ ነይሮም ፊሊጶስ እውን ኣብ ከም ዝዝክሮ ቁርባ ኣብዚኣ ሕጂ ሓንቲ ነገር ከስምረላ ድሕሪ G15 ምእሳሮም እንታይ ነይሩ ቅድሚኡ ምክልኻል ነይሩ ምክልኻል ነይሩ ፀጥታ ነይሩ ፖሊስ ነይሩ ስለዚ ድሕሪ G15 ምእሳሮም ብተን ስርሒ ዘባ 5 ኢለን ዝቆማ ማለት እዩ ስለዚ ፊሊጶስ ስርሒ ዘባ ክልተ ኮይኑ ኣብ ከባቢ ባራንትሎ ዝመንሽሙ ከዓ እዚ ውጭ ዘለዎ ለኻ ቅጫ ዝመርሑም ከዓ ስርሒ ዘባ ክልተ ከዓ በስመራ ማለት እዩ ስለዚ እቲ ብኤርትራ ዝነበረ ንመጀመርያ ግዜ እቲ ብኤርትራ ዝነበረ ሕጊ ዘፍረሰ መን ይተልና ንታሪኽ ክኸውን ማለት እዩ ሕጊ ብኤርትራ ከም ዝፈርስ ዝገበረ እቲ ስርሒ ዘባ 5 ዝበሃል ኣብ ኣስመራ ዝዓስከረ ኣብ ካልኣይ መደበር ፖሊስ ኣብ ዝነበሩ ኩሉ ግዜ ከዓ ሓንቲ ጭፍላቕ ዝኾነ ቤት ፅሕፈት ሒዙ ንሙሉእ ኤርትራ ዝተራመሰ ነዚ ኩሉ ሃብታማት ዝኣሰረ እቲ ስርሒት ዘባ 5 ንሱ ነይሩ ዓዲ ኣበይቱ ንብሎ ዘለና ከዓ እቲ ዝመስረተ ብናይ ውጭ ዝነበረሉ ከዓ እሶም መስሪቶም ኣብቲ እዋንቲ ዓዲ ኣበይቱ ሽዑሲ ዝከረና ሓደ እሱር ብጣዕሚ ጭፍልቕልቕ ኣቢሎም ኣምፂኦሞ ስዕለን ዳንኤል ክቕጥቅጡን እዮም ቀዲም ኢሎም ኣበይ እስር ቤት ተወልኮስ ኣብዚ ዓዲ ኣበይቱ ዝበሃል ኢልኒ ሽዑና እቲ ኣብ እስር ቤት ኣብ ዓዲ ኣበይቱ ከም ዘሎ ክንፈልጥ ክኢልና ማለት እዩ ስለዚ መን ዝመርሖ እዚ ቅጫ ዝብልዎ ንሱ እዩ ነቲ ኣብ ትሕቲ ውጭ ኮይኑ ዝመርሖ ነይሩ ኣብ ኣስመራውና ኣይትፀርን እንዳበላውን ንኹላ ክሳይ ዝገብራ ነበረ ንሱ እዩ ማለት እዩ ስለዚ እስያስ ኮነ ኢሉ ነቲ ሕጊ ንኽፈርስ ኮነ ኢሉ ዓይንና እንዳረኣናዮ እቲ ሕጊ እንዳፈረስ ክኸይድ ጀሚሩ ስለዚ ናብቲ ክሳይ ክምለስ ሕጂ ናብቶም ኣብዚኣ ክኸልፈካ እቲ ከምቲ ክትገልፀለይ ፀናሕካ እቲ ቤት ማእሰርታት ናይ ዓዲ ኣበይቶን ናይ ማይስርዋን ዝኣመሰለ ሲ ካብ ቁፅፅር ፖሊስ ኤርትራ ወፃኢ እዩ ኣይፈልጦን እቲ ፖሊስ ኤርትራ ማለት እዩ ኣብኡስ ወላ ሓንቲ ኣብ ትሕቲ በዓል ፊሊጶስ ኦኬ ኣብ ትሕቲ ተወርዋሪ እዚ ኣብ ትሕቲ ተወርዋሪ ፊሊጶስ ወተሃደራዊ ቤት ማእሰርቲ ኢና ክንብል ወተሃደራዊ ቤት ማእሰርቲ ኦኬ ሕጂ እቲ ናይ ኤራብ ኣርማ ሒዙ ተናጢሩ ገበነኛታት ክሕዝ ስልጣን ዝተዋህቦ ወይ ድማ ስራሕ ዝተዋህቦ ፖሊስ ኤርትራ እቲ ፖሊስ ኤርትራ ኣርምኡ ሓንቲ ኤራብ ይመስለኒ ተጋጊ ሕጂ በቃ ንሙሉእ ሃገር ነጢሩ ገበነኛታት ክለቅም እዩ እቲ ስራሕ ናቱ ተዋሂቦን ነበረ ዕማም ማለት እዩ ግን ኣብዚ ናይ እዞም ገበነኛታት ወይ ድማ ብጥቕሚ ከምዚ ክትገልፀለይ ፀናሕካ ዝተፈሓፍሑ እሞ ናብ ቅትለትን ናብ ማእሰርትን ዝበፅሑ ፖሊስ ኤርትራ ወላ ሓንቲ ክገብር ኣይከኣለን ጥራሕ ዘይኮነስ ንሱ ንባዕሉ እውን ግዳይ ኮይኑ ማለት እዩ ኣብቲ ዝተኻየደ ናይ ረብሓ ምትፍናን ወይ ድማ ጥፍእ ክንብሎ ንኽእል እስካ ሕጂ መንን እዮም ተጋጭዮም እዞም ግዳያት እዚኦም ኣበይ ናይ ማእኸል እዮም ተቐርቂሮም እንታይ እቲ ናይ ረብሓሲ እዞም ተኣሲሮም ዘለዉ ሕጂ ገሊኦም ነጋዶ እዮም ገሊኦም ምሁራት እዮም ገሊኦም ፖሊስ ኣመራርሓ ናይ ፖሊስ ኤርትራ እዮም እሞ መንን ምስ ተጋጨው እዮም እዞም ሰባት ግዳያት ኮይኖም ናብ ማእሰርቲ ኣትዮም
حريت بو زم حجي تقيتش زنبرة أمونغو وجون أمونغو فيليبوسين تي وجو تشاينا خازلهم مالتي حجي تشاينا فيليبوسين بولهم مالتي تي بوجن من شو خازلهم خا بوجن وجون عفان كا أزاز بورسي إرترا زنبرة دحر مسارع مالتي كلتيهم الله مالتي حجي انتاينا نبزلنا حجي مجاج أمسي كم زي أوت أتريو حجي ناي دراج ديلرز تريو مش حكي نناتهم غانغ سالوهم نناتهم سالو أبير تراخاهم يابتو وانتنير مالتي سلازي توم كلتا من إسياز بالقوات عن توي كغطسلا نابا مالتي نابا يخمت أكا بوغن سامسومون بوغن فقرا أب كلتيهم تمغيلهم نيرهم توم من إسيات مالتي سلازي فقرا أبتو وانتقنمي مماتو تسقاب 360 مليون دولار زاك سوري 360 نقفة ميلان نقفة زاكليو تي جنزب ناتو تناتو أسد زنبرة مالتي سلازي زوم كنت زيهم بستفعل على جنرالات ندات حلو ندات مولو يوم زخور نيرو أمونغو زيهم حجتي قدش زكاية زلو قدمي نجرا كانيرا سامسونج نمشيمو زي فيليبوس نسامسونج ايفوتوني وداتو سلسنا اي ايربورت حلافي ناي ايرفورس حلافي ايفوتوني سلازي بترقاقامي أسيروي فيليبوس أبراهيم دبر بوليس سامسونج مالتي سامسونج ذا أسرو خا وجو خابتي أخيرو خا يوصل مالتي بوليس حنت عقم قبراي كلني وجو نوتي لسي ملوك قبل سرايت حزمتي قلت توصل تاي تقم الله حيل الله زلو إذا كون كل سياس صغير يزريم نيرو سياس معناته نا سياس تخل جزء زقبرو حنتنا قبر تزيكيلو سقاب تاجيزي أتصبس صغير يزريم أمونغم تفنان أبزنا برولو جزء حجيت متفران عريقو أبزنا برولو عفان فقرة نجد انت تي هاجر أقول قلوت كم تي خلاتنا زخدنا نجد انك خيد سلزلون هاجر أقولوت أبزخدلو كاب أهادو سحيب وأمتي وناب شرشة من البوليس أسرو زلون فقرة حجي أبزن تاي زخون زلو فقرة أما دبر بوليس كله بعلو خمس تحنكة نمشي من فقرة يقبروا له مالتي قتيلهم مالتي نعم قتيلهم أب زتقتل وان ناي فقرة مالتيو تقدايتي بفاميلي وغن تصارينا تبايلو كندي وي تبايلو هندي نغرات قصيلو مالتيو سلازي نزي نغر زي نمصراي تبايلو زقوم منينيرو بوغن بوليس إرترا مرمرت بوليس إرترا ناي أجب زنبرو نزي نغر زي نخصاريو توهايبوم تي استوهابوم امام مصراي كاي خدنيروم بوغن هاغراو دحنا تريني اسمون قبر دنگل زحازو خا تي نت نغرتي نمصراي يخيد نيرو سمون قبر دنگل فتنا قتلت ابزنبرو لغيزي بزخوني يخون نجر توديبو وي بعد سامسونج أصنعمو بعد وجه بدحري أخوينهم جلست قبل فتنا قتلتها كونن انت دا سامسونج ناتو جروبون نعاون متعبيتي ذلو مالتيو بومي تخيلو تزنبره مالتي سلازي ازيو مصنعت نبره وي كساي كونن نيرو انت دا سمون قبر دنگل تي زغبرو زنبره مرمرا نعون مطفاء تبايلو سامسونج بعد بجزا يدزو سنو زلو مالتيو سلازي سامسونج كابتوم نعوقة تستبهلو نعي متعبيتي مالتيو كاو زلو 3 سبات 4 سبات يوم كقتلو كيدوم مالتيو هجي ابتو وانتي بارو 3 زبهرالو ناي بوليس إرترا ماكينه تتقيموم كمزي غيروم بوليس إرترا مسطقمو كمزي ام غيروم زبهرالو ግን ኮም ይኮነን እታ መኪና ተጠቀመላ ابتو وانتي ناي سباي حافتو ماكينه تتقيمو تገበን ክፍጽሙ خلو ታገበን ምስፈጸመ ናይ ንስሞን ገብረ ድንግል ፈተና ቅትለት ገብሩሉ ምስበሉ እታ መኪና ሒዝዋን ዓዳ ቤቶን ዳ ሰብኣይ ሓፍቶ ኣቐሚጡ እዩ ዝኸይድ ዘሎ ንኣህዱ ማለት እዩ እቲ ፈተና ቅትለት ዝገበረሉ ካብቶም ዝተኮሰሉ ማለት እዩ ብድሕሪኡ እቶም ካልኦት ንዓና ይንህደም ኢሎሞ እሱ ግን ኣይሃደመን ናብ ኣህዱ ኸይዱ ኩሎም ኮ ተታሒዞም ተኾኑ እሱ ግን ናብ ኣህዱ ኸይዱ ካብ ኣህዱ እዮም ሕጂ ታይ ዝገብሮ ዘሎ ካብኡ እዮም ጎቲቶም ማይስሩዋ ዝኣስርዎ ዘለዎ ማለት እዩ ሕጂ እዚ ነገር እዚ ከምዚ ኢሉ ክቕፅል ከሎ ኣብ መወዳእታ እዚ ነገር እዚ ንመፅናዕ ንኽፅናዕ ተባሂሉ ሕጂ እንደገና ሽዑ ንመን ዝወሃብ ዘሎ ፖሊስ ኤርትራ ይስል ዝወሃብ ዘሎ ስለዚ ፖሊስ ኤርትራ ምርመሩ ቅፅል ነይሩ ምርመሩ እንዳቐፀለ ከሎ በዚ ጉዳይ እዚ ዝሰሓብ ምን ይተልካዮ ተሰሓብካዮም እቶም ዓንድታት ናይ እስያስ እቶም ዓበይቲ ገበላት ማለት እዩ ሕጂ ካብ መጀመርታ ክንሪኦ ከለና ሲ ሰብ ኣብ ታሪክ ብዙሕ ኮለስኮር ይሕምም ዘብለኒ ንዓይንታዩ
ኣብ መንጎ ፖሊስ ኤርትራን ጸጥታን ዝተገብረ ይመስል ካልእ ሰውን ብኻልእ ይርድኦ ማለት እዩ ግን እቲ ቀንዲ ዝነበረ ናይ ፖሊስ ኤርትራ ኣዛዚ ዝነበረ ኮኔል ካን ፖሊስ ኤርትራ ንኽፍንጥሕ ተኣዛ ዓፋን እዩ ዓፋን ካብቶም ዓበይቲ ብርጋዴር ጀነራላት ናይ እስያስ እስካ ሕጂ ዓንድታት ዘለዎ ማንም ዘይትንክፎም ብዝኾነ ይኹን ነገር ወላ ተጋግዮም ወላ ሓንቲ ዘይትንከፉ ሓደ ካብ ናይ እስያስ ዓንድታት እዩ ስለዚ እቲ ነቲ ነገርቲ ነቲ ገበንቲ ዝኹሉ ነገር ክበር ዝገበረ ንሱ እዩ ግን ኣብ መወዳእታ ካብ ንሶም ዝእሰሩ ካብ በዓል ቻይና ዝእሰሩ ካብ በዓል ፊሊጶስ ዘለዎ እቶም ዓበይቲ ዘለዉ ጀነራላት ካብ ዝእሰሩ ኣብ መወዳእታ እስያስ ትእዛዝ ንዝሃቦ ፊሊጶስ ኣብ ተወርዋሪ እዚ ማለቶም ናይ ፊሊጶስ ማለት እዩ ንብሙልኦም ፖሊስ ኤርትራ ዝነበሩ ነቲ ፋይላቶም ንሙሉኡ ተመንጢሎም ናብ ምንታይ ኣትዮም ካብ ገበን ምክልኻል ካብ ገበን ምርመራ ኣትሒዞም ናይ ምምሕዳር ፋይናንስ ዘሎ ከዓ ንሰሎሞን ኣትሒዝካ ብሙሉኦም ነቶም መርመርቲ ብሙሉኦም ዘለዉ ናብ ምንታይ ኣትዮም ማለት እዩ ናብ ማይስሮ ተኣሲሮም ካልኡ ምሳ እንታይ ነይራ ናይ ጥንቆላ እውን ነይራ ዝክሮት እንትኾንካ ሰሚዕካ እንትኾንካ እውን ብዛዕባ ጠንቆልቲ እውን ተኣሲሮም ነይሮም ሃለቃ በርሀ ዘለዎ ድሕሪ እውን ሓደ ጠንቋሊ ተኣሲሮም ነይሮም ሕጂ ኣብታ ጥንቆላ እውን ዝነበሩዋ ሙሉእ ሓበሬታ ኮተ ዘይብለይ ግን ኣብታ ጥንቆላ ዝነበሩዋ ከዓ ጀነራላት ከይተረፉ እዮም ነይሮም ብድሕሪኡ ነይሮም ማለት እዩ ኣብቲ ናይ ጠንቆልቲ ማለት እዩ ስለዚ ንዓኻ ሒዝዋ ዝነበረ ከዓ መርማሪ ሕጂ ንግዜ ሽሙ ረሲዐ ኣለኹ እሱ እውን ምስኦም ተኣሲሩ ነይሩ እሱ እውን ተሰሓብካ ታ መርመራ እንተተገብረት እውን እቶም ጀነራላት ግን ኢድ ዘለዎም ኣብኡ ኣብቲ ናይ ጥንቆላ ኣብኡ ኮይዶም ዘጠንቁሉ ኣብኡ ኮይኖም ዝፈልጦ ስለ ዘይብለ ክዛረባ ይክእልኒ ግን እታ ነገር ግን ኣነ ሓበሬታ ዝበፅሓዋ ግን ኣብኡ ግን ኢድ ከም ዝነበሮም ተበፂሑ ስለዚ ነቲ መርማሪ ዝነበረውን ንዑ ጉተት ኣቢልካ እውን ናብታ ማይስርዋ ተኣሲሩ ማለት እዩ እዚ እዩ ካልእ እውን ብዛዕባ ናይ ዘረጋብር ኩላትና ንፈልጦ ኢና ዘረጋብር ወዲ ዓይኒ መዓር ኣይኮነን ወዲ ዘረጋብር ሃብታም እዩ ሃብታም ተኮይኑ ከዓ ኣብ ኤርትራ ዝኾነ ይኹን ሃብታም ክእሰር ካብ ኤርትራ ተሰዲዱ ከይድ ከምዚ ኣብ ኤርትራ ቀልጢፎም ጎሪሖም ከልበትበት ዘይበሉ ዕድለኛታት እንደዓን ሰባ ጥራዮም እንደዓን ሰባ እዮም ኣብ ኤርትራ ካብ ኤርትራ ሙሉእ ኢሎም መፅኦም ኣብ ኡጋንዳ ኣብ ኣፍሪካ ትሪኦም ዘለካ ሕጂ ናይ ብሓቂ ንጥፈታት ፅቡቅ ዝኾነ ዝኹርዕ ንጥፈታት ንኩሉ ኤርትራዊ ዝሕብን ዝገብሩ ዘለዉ ማለት እዩ ስለዚ በዓል ዓንሰባ ይኹኑ እቶም ካልኦት ዝነበሩ ሃብታማት ግን በብሓደ እንዳተኣስሩ እዮም ከይዶም ካልእ ወላ ሓንቲ ገበን ዘብል ዘለዎ ኣይኮነን ናይ ዳዊትን ናይ ማቴዎስን ክረአ ከለና ከዓ ዳዊትን ማቴዎስን እቲ እዞም ኢንጂነራት ዝእሰሩሉ ዝነበሩ ናይ ኮንስትራክሽን ዝነበረሉ ግዜ ሽዑ እዮም ዝእሰሩ ዘለዉ ዝእስሮም ዘሎ ከዓ ምስኦም ዝበልዕ ሰቲ ዝነበረ ዓርኮም ሓዎም ክትብሎ ትኽእል እዩ ተኣሲሮም ማለት እዩ ስለዚ ሓፈሻዊ ስእሊ ነዚ ይኸውን እዛ ክንኻልእ ሕቶ ዕድል ምተንክበካ ፅቡቅ ዳርጋ ብዙሕ ሰብ ኣብ ማሕበራዊ መራኸቢታት ናይ ኤርትራውያን መዛረብ ርስቲ ኮይኑ ይገልፆን ይትንትኖን እንዲ ዘሎ እቲ ሕጂ ብጣዕሚ ንሰብ ገሪሞ ዘሎ ሃንደበታዊ ምፍታሕ ናይዞም ብዝተፈላለየ ምክንያታት ዘይኮነስ ብሓደ ምክንያት ዝተኣሰሩ እቲ ማእሰርቶም እውን ፖለቲካዊ ክትብሎ ዘፀግም ከምቲ ክትገልፆ ፀናሕካ ኣብ ረብሓ ዝተመርኮሰሞ ድሓር ግዳያት ዝኾኑ ኢና ክንብል እስኪ በዓል ኦሎምፒካዊ ተቀዳዳማይ ብሽክለታ ዘርጋብር ይኹን ወላቶም ናይ ፖሊስ ኤርትራ ሓለፍቲ ዝነበሩ ይኹኑ ኮነሬላት ዝተፈላለዩ እዞም ተኣሲሮም ሕጂ ተፈቲሖም ዘለዉ ሲ ኣብ ከመይ ኩነታት ይርከቡ ኢልካ ትሓስብ ዕድሚኦም ጥዕንኦም ኩነታቶም በዓል ዘርጋብር ሲ ኣነ እውን ኣብቲ ዛዕባ ኩሉ ከባቢ ስለ ዝኾነ ዘርጋብር እቲ ናቱ መንበሪ ገዝኡ ብቆልዑትና ከለናስ ንፈልጦ ኢና ዕላላት ናይ ዘርጋብር ግን ኣይኮነን ዘርጋብር ሲ ንሕና እውን ዳርጋ ሕጂ ሰዓቢና ኢና ክንብል እንዳበልናስ ክሳብ ሕጂ እውን ብሂወት ምፅናሖም ይገርመኒ ኣሎሞ ኣነ ብፍላይ ከዓ 18 ዓመታት ኣብ ቤት ማእሰርቲ ቀሊል ኣይኮነን ቤት ማእሰርቲ ናይ ህግደፍ እሞ ኣብ ማይስርዋ ተፈቲሖም ሰብ ክኾኑ ይኽእሉ ድዮም ሕጂ ከመይ ትገልፆ እቲ ምፍታሕ ያ ፅቡቅ ሕቶይ ዛኪ እንታይ ምስለካ እዛ ጉዳይ እዚኣ ኣነ ዝያዳ በቲ ናይቲ ፖሊስ ኤርትራ ዝነበሩ ኣብቲ ገበን ኣስፊሕ ዝዛረብ ዘለኹ ዝያዳ ንክሪኦ ግን ፀጋይ ሳጉት ተመርዖ ኣብ ኤርፒኤም ሰፊሕ ዕላል ገይሩ ኣሎ እሞ ኣብ ኤርፒኤም ኣትዮም እንታይ ነይሩ እቶም ናይቶም እስራት ሂወት ከመይ ነይሮም ዘሕልፎ ሂወት ብድሕሪኡ እውን ምስ ወፁ እውን እሱ እውን ኣብ ነብሱ ስለ ዝበፅሐ ይርጋዓለም ማለት ስነ ጥበባት ይርጋዓለም ይኹን ከምኡውን ስነ ጥበብ ፀጋይ ክልቲኦም ገሊፆሞ ስለ ዘለዉ
ኣዋኣት ሰብ ክሪኦውን በዛ ኣጋጣሚ እዚ ይዕድም ማለት እዩ ግን ኣነ ግን ክሪኦ ከለኹ ከም ኣባል ፖሊስ ብዛዕባ እስር ቤት ቁርብ ክሪኦ ከለኹ ኣዝዩ እስር ቤት ጥዑም ኣይኮነን ሓቂ ዘረባ ወላ ናይ ገዛ ማሕየር ተኢሎም ኸውን ከቢድ እዩ ኣብ ገዛ እውን ተሓየርካ ኣብ ገዛ ኮፍ ተኢሎም ኸውን ስጋብ ክንደይ ከቢድ ምዃኑ ኩላትና ንፈልጦ ኢና ማለት እዩ ኩሉ ግዜ እኮ ከልቢ እኮ ትሪኦ ዛኪ ከልብሲ ኣብ ዝዓዲ ዞም ዝዓዱ ምሳና ዘለውሲ ከልብስ ሙሉእ ማዓት ኣሲሮም ውዕሉ እዮም ኣዛዊሮም ኹማን መፁ ዝኸልቢ ማለት ተረዲኻኒ ስለዚ ሰብ ኮንካ ግን ኣብ ሓንቲ ሸላ ሞኻ ናይ ማይ ስርዋስ ናይ ማይ ስርዋ እስር ቤት ሸላ ናይ እስር ቤት ናይ ማይ ስርዋስ ቀሊል ከይመስለካ ሸላ ክትብሎ ከላስ በይንኻ ማለት እዩ ካልኣይካ ይብልካን ኣብ ሸላ ተኣቱ ትኾንካስ ካልኣይካ ሳርሳይካ ይብልካን በይንኻ ስለዚ እዞም ሰው እዚኦም ሲ ን18 ዓመት ማለት እዩ ን18 ዓመት ኣብ ሸላ ተኣሲሮም ከመይ ዓይነት ኣይደኖ ኣነ እንታይ ክድንቆም ዝኽእል ማለት እዩ ብጣዕሚ ክድንቆም ዝኽእል እስካ ሕጂ ብሂወት ምፅንሖም እየ ክድንቆም ዝኽእል ናይ ብሓቂ እንታይ ዓይነት ሞራል ኣለዎም እንታይ ዓይነት ስብእና ኣለዎም ኣነ ብፍጹም ብጣዕሚ ዝገርመኒ ሕጂ ካብቲ ውሽጢ መተኣሰርቶም ክዕሊ ከለኹ ኣብቲ ውሽጢ እውን ከለዉ ሓበሬታ ዝሰምዖ ዝነበርኩ ኩሉ ነገር ናይ ብሓቂ በዓል ሰሎሞን ከምኡውን ወዲ ገረወልዲ ወዲ በኺት ኩሎም እቶም ዝነበሩ ሲ ብምልኦም እንታይ እዮም ዝገብሩ ነይሮም ስፖርት ይገብሩ ነይሮም እንቀሳቀሱ ነይሮም ሞራል ነይሮም ከምዚ ኣጅኹም ብሎም ነይሮም ገለለ ካብ ሸሶም ሕጂ እቶም ዝሓሹ ሞራል ዝነበሮም እዩ እቶም ዝነበሩ እቶም ኣባላት ፖሊስ ማለት እዩ ካልኦት እውን እቶም እስራ ዝነበሩ ግን ሙሉእ ኣነ ግን ትሕዝነኒ ናይ ዘርጋብር ነይራ ብፍላይ ናይ ዘርጋብር ሲ ኣጋጣሚ ኣነ ሓደ ሕሙም እስር ኩሉ ግዜ ናይ እስራት ሆስፒታል ነይሩ ኣብ ሆስፒታል ሓሊበት በቲ ጫፍ ወገን ኣብኡ ሓንቲ ሆስፒታል ስለነበረ ስለዚ እቶም ኩሎም እስራት ብገበን ዝተኣስሩ ናይ ፖሊስ ማለት እዩ ኣብኦም ዝሕከሙ ኣብኦም ዝድቅሱ ዝኾነ እስር እንተደቂሱ ከዓ ተተማላሊስና ተተባራሪና ንሪኤን ነይራ ማለት ሕጂ ንዘረጋብር ኣብኡ ክረኽቦ ኣብኡ ረኺበ ነይረ ንዘረጋብር ማለት ሕጂ ንዘረጋብር ኣብኡ ክሪኦ ከለኹ ዘረጋብር ክዕልል ዕሊለ ነይረ እውን ሓፂር ዕላል ዕሊልና ሽዑ ብጣዕሚ በቃ ክሳይ ዝኾነካ ኣሚኑን ኣይክዕለኒ ግን እቲ ዝነበረ ኩነታቱ ግን ብልቢ በቃ ትሞራሉ ዘረጋብር ኣለካ ምሽ ዱልዱል ሰብኣይ ሓፂር ኮይኑስ ዱልዱል ሰብኣይ ናይ ብሓቂ ዋላ ምስ ዓበየ እውን ስፖርተኛ ከም ዝነበረ ኣብኡ ከሎ ዘርእየካ እዩ ምቕሉል እዩ ትሑት እዩ ዘረጋብር ሕጂ ኣብቲ እዋን ዝነበረት ሞራሉ ትገሊኡ ኩሉ ነገር ክሪኦ ከለኹ ስጋ ሕጂ ካብ ዓይነይ ኣይክወልኒ ማለት እዩ ስለዚ ኣነ እውን እቲ ዘለና ኣድናቆትን ኣኽብሮትን ገሊፀሉ እግዚኣብሔርን ብሰላም ከውፀውን ተመኒየሉ ማለት እዩ ስለዚ ኣብ ተረኸብናሉ እዋን ከዓ ፅቡቕ ይዕሎ ነይረ ስጋብቲ ካብቲ ሕክምና ስጋብ ዝወፅእ ማለት እዩ ስለዚ እቶም እስራት ኣብዚ እዋን ወፂኦም ከምዚ ፀጋይ ዝበሎ ማለት እዩ ፀጋይ ተመርዖ ዝበሎ ማይ ስርዋሲ ናይ መእከብ ናይ ሕማም እዩ ላቦራቶሪ ናይ ሕማም እዩ ይብሎ ማለት እዩ ስለዚ ኣዝማ ዘይነበሮም ኣዝማ ሒዞም ወፁ ንእሺ ሕማም ዝነበረቶም ከዓ እቲ ሕማም ናቶም ከዓ ዓብይ ወፁ ማለት እዩ እዚ ክብል ከለኹ ከዓ እዚኦም ዕድለኛታት ኮይኖም ወፂኦም እምበር እዚኦም ጉዳይ ዝተኣስሩ ከዓ ክንደይ ኮነሬላትን ክንደይ ነጋዶን ኣብቲ እስር ቤት እውን ሜተውን ማለት እዩ ስለዚ እዞም ሰብኣት እዚኦም ሕጂ ወፂኦም ዘለዉ ንስ ስድራ ቤቶም ሞራል ይኾኖም እምበር ምስ ክንደይ ትራውማ ናቶም ምስ ክንደይ ፀገማቶም እዮም ዝወፁ ዘለዉ ስለዚ ሰብ ክኾን ድማ ኣይኮኑን ከማን እዝጌርዋኖኦም ግን ናይ ብሓቂ ነዚ እኳ ዝመከቱ ነዚ ናይ እስር ቤት ዝኮ ዝመከቱ ነዚ ዘለዎም ትራውማ ድዩ ነዚ ኩሉ ዝበፅሖም ኣደራዕዲ በደል ከዓ እግዚኣብሔር ኣኸኣሎን ፀውሮን ክቦም ከዓ ፀሎት ገብረሎም ማለት እዩ ኣማውታ ነጋዳይ ናይ ነጋዳይ ፍቕረ ኣዝዩ ኣዘራራቢ እዩ ነይሩ ኣብ እዋኑ ክሳብ ሕጂ እውን ዘይተፈትሐ ሕንቅልሕንቅሊተ እናተባህለ ይዕለለሉን ይዝንተወሉን እዩ እሞ ኣብዚ ሕጂ ክሪኦ ከለኹ ካብ ሞት ዝተረፉ ድሕሪ ፍቕረ ዓበይቲ ነጋዶ እውን ከም በዓል ዘርጋብር ኣብ ማእሰርቲ ወዲቖም ገሊኦም ናብ ስደት ከይዶም ገለ ድማ ተስፋ ቆሪፆም ገዲፎሞ ፋሕፋሕ ኮይኑ ሕጂ ዝኾነ ዝጥቀስ ዓብ ነጋዳ እዩ ትብሎ ኣብ ኤርትራ ዳርጋ የለን ክትብሎ ትኽእል ስለምንታይ እዩ ዓበይቲ ነጋዶ ክህልው ሲ ኣብ ኤርትራስ ዘይተደለየ ምክንያት እንታይ ይብልካ ትሓስብ ስለምንታይ ሰብሲ ኣብ ንግዲ ዕውት ኮይኑስ ዓብ ነጋዳይ ዘይኮነሉ ናይ ስራሕ ዕድል ፈጢሩን ብዙሓት ክጠቅም ዘይክእለሉ ምክንያት ኣብ ኤርትራ ሲ እንታይ ስለ ዝኾነ እዩ ቴንክ ዩ ዛኪ እዛ ሕቶ እዚኣስ ናይ ግድን ክትሕቶት ዘሎ እያ በቃ ምክንያቱ
مبزحت جزء بزحون كتحتت أي رأيان مالت كاباي جميركا مالتي أجيكن ثانك يو زاكي إذا حتت كاني انتهي مثلك سياس علام الله كاب دحرنا تنتا جميرو كاب تادا أتولا جزي علامو نا سياس أنا نسخنا يكون نانسي تومس أزول الله وانا يفلطوني نا أساس علامة مالتي نمنتهي خوم زقبر زولة حتيت كاو ما نمسو حتى زمتال كاسبي الله سياس كن علامة الله علامو بزح قمتاتينا هنا بزغلنا أنا نسخنا حجي انتهينا نبل يمثلني لنا عاد كساي نهب مالتي تيناتو نهب على قمتات نهب مالتي نا أساس علامة جن كابت حدا علاماتاتو مالتي تعبي أجندو ناتو كاتلو كابت حدا علامة جن حبتهم زبالة بيرتراخ اللي يبلو زخوان يخون لعليك وات يبلو دقاقي مقاليت ايه بزحلفو وانا بزقبركو انترفيو قاليت ايه أبي اسملاش وكيانا سوبر ماركت نعنا ايرتران عابي ابنتيوم أبي اسملاش سوبر ماركت نيروم أزيوم تعرام أزيوم هركوت ايوم نيروم أبي اسملاش أب نقانيو كتكيد كلا حجي بختمة متي خنقانيو قرص كتب لك الله تاسيا ما فروزلاتا قدمي ندابع التكوس تي نداتش كريستا زلو انغولو طوي كتب لك الله بيكو هوتيل بدحري زلا حنتي هوتيل سريحم أبي اسملاش هوتيل أبصرح له وانا أبي اسملاش انت يرم نسياس عديمو نت هوتيل نخمر هوتيل أب خنخ عدم أب تصوع لوان السيمة أن من دا سريدو نبوي رمضان سريدو أبوي رمضان كابتا زنبرت ناي ممرقة ناي تهوتيل أو أساتيفو دحريو أنا بزلو خوب كلا مدبر بوليس مديو زنور كله نبي اسملاش تأثيرهم أبي اسملاش حتى يتاينيروم أب كندي تصبو غيركم أب زهاجر إنفست قبر لهم أب قط أوانا تعبير لهم أب كن مبال نبي اسملاش نام من تامتيهم نبي سريتيهم كابي أمتي خموز غنزب كابي متي أبي اسملاش كا أزيت أنكو بورقة زخيد قبليت بقبلي زخيد بفتصم ما نمرماري زنبر مرماراتهم برها ولا خالق زنبرو باشاي قال زبلهم زنبرو مرميرهم ولا حنت خرخولهم ما يقالوا نبي اسملاش كن دحريو كابس رويتوتيم نبي اسملاش شعو فتات حطو يقرب له وكان سوبر ماركت دخت ورس حشكم ويتا هوتيلكم زبال كل تمرج يوسيدون إذا بزح زي يردولو أنا نسخان حجي أنا بجزء درجير كيبولي كهجر جزاس ترف جزات اللكاس جزا خاي والرسمون خالد سبخراي بقبلي محاضرة إذا قلنا كاتليخ زنبرة مشينات زنبرة مشينيرتات زنبرة كاتليخ بمولو توريسيو بنايزيم كأجدد تورس إذا قلنا هبتنا يزبي إرتات تورس بزيهم جدد اليوم عبيت تكالات عبيت من مشينيرتات زنبرة كاتليخ يتوريسو نايزيوم جن نايزوم هابتامات كن روي عينت حشكام تويلم سلازي تمرجاتي بزتوهابو مسرت أبي اسملاش أمارات سلازي نبروم والحان سلازي نبروم نتا تكالم زنبرت وكيانا سوبر ماركت من جئتهم زنبرت نعيم كدحن وافتينو اتبت وان تحجي بهقدف بعلم حيزم الله بيتصحفتهم جيروم نتي أبي اسملاش حيزم الله أبي اسملاش كان بصومي محرم كا بقواهي زاكل بزحمام زاكل يميتهم كندي إنا إرترا نجادو خا بس قداي سلازي زرقابري يخون قال يخونو كم زجيرو دو خمس زجيرو خبلك عاي تتصبزاكي زرقابر كلا حتيات يقولون حتيات ناتو سلاز هبت المترايو إنفست سلاز جبرة أبي إرترا أو طبخ تصاوى سلاز جمر مالتي زم كلهم دحرنا تنت كو زاكي زم كلهم ناي منشيمو زنبورو ناي سعود زنبورو هبتامات إرتراوين كمون من إسيات بلبز ولوكو حيزم كو أبي إرترا كو آتيهم كام دحرنا تنت دافورنا جيرو كله جيرو حف شعو سياسن يتم جله هجرفن بتعميم سنبيلو مهناتو أجندهم كم مجمر تأتحيزهم زخون يخون نجر هبتام كهلو يولوني تبايلو سلازي تا أجندهم زنبرت بزي قتيلهم ما نائر ترخا نيمود أتا قطبا قتلوا خا ما أتيم قتيلهم ما خاتل كان خا كاب كل تشحن شدشن كل تشحن شو عتن جميرهم نتوم إنجينير تاز نورون نتوم كونتراكترز نورو بمولهم أسيرهم حتى قطوا أمتيهم حتى نظام ناي بعد سرح إذا بحمشت مالتين بعد كجاز نورلو تندينهم تيخادو شمنتم تيخادو إذا بيام تيخان نبلو خان نظام كلهم هبتماتين إنجينير دنور خاب بتينهم مالتيو كل جزء
ቁጠባ ከተተሰደለኻ ኣነ ናይ ቁጠባ ኢላ ኣይኮንኩን ግን ኣብዛ ዓብ ዓለም ዝርኢ ዘለኹ ግን ኣብ ዝርኢ ዘለኹ ምዕቡል ዓለም ግን ቁጠባ ከተልዕቶም ጋር ኮንስትራክሽን ኢኻ ዝያዳ ኢንቨስት ትገብር ማለት እዩ ኣብ ኮንስትራክሽን ተሪእኻ ከዓ መዓት ነገር ኣሎ ማለት እዩ መዓት ስራሕ ነገራት ኣሎ መዓት ነገራት ከዓ ታሃት ናይ ታሃብታ ሃገርካ ወይ እንቃሳቀስ ማለት እዩ ስለዚ ህግ ደፍካ እዚኣ ስለ ዝፍለጥዋ ግን ትሙሉ ናይ ህዝቢ ኤርትራ ትገንዘብ ክትወ ስለ ደልዩ ከዓ ብኣኻ ቀቲሎማ ማለት እዩ ከም ዝርዳእኒ እቲ ኣብ ንግዲ ጥራሕ ዘይኮነ ኣብ ሃብታማት ኣብ ሰብ ፀጋ ጥራሕ ዘይኮነ ኣብ ምሁራት እውን ተመሳሳሊ መጥቃዕቲ ወይ ግፍዕታት እዩ ተፈፂሙ ምክንያቱ ከም ዝበልካዮ ኤርትራ ሃገር ኮይና ምስ ተባሃለ ብዙሓት ምሁራት ኤርትራውያን ካብ ኣውሮፓ ካብ ኣሜሪካ ካብ ካናዳ ካብ ኣውስትራልያ ካብ ሙሉእ ዓለም ዘለዎም ፍልጠት ሒዞም ገሊኦም ብነፃ ብዘይ ደሞዝ እውን ቅድሚ ኣገልግሎት ኣብ 94 ምእዋጁ ብወግዒ ምእዋጁ ብመንግስቲ ደረጃ ባዕሎም ንነብሶም ኣገልግሎት ኣውጆም ኤርትራ ሃገር ኮይና ኣላ ንእሽተይ ሃገር እያ ሓዳሽ ሃገር እያ ዝኾነ ቁጠባ የብላን ስለዚ ደሞዝ ክንሓትት ኣይግባአናን እዩ ሰሪሕና ኣብ ምዕቡል ዓለም ሴፍ ብዝገበርናዮ ገንዘብ እናተኻየድና ክነገልግል ኢና ኢሎም ብሰናይ ድሌት ብሃገራዊ ፍቕሪ ነዲዶም እዮም ናብ ኤርትራ ኣቑሑቶም ከይጠርነፉ ኣትዮም ገሊኦም ኣብ ዩኒቨርሲቲ ኣስመራ ገሊኦም ኣብ ዝተፈላለዩ ትካላት ናይ መንግስቲ ወላያ ናይ ግሊ ተዋፊሮም ይሰርሑ ነይሮም ድሓር ግን ሃንደበታዊ ማእሰርቲ ከምኡ ተመሳሳሊ ግፍዕታት ኣጋጢምዎም እቶም ክወፁ ዝኽእሉ ካሃድሙ ዝኽእሉ ዕድል ዝገበሩ ወፂኦም ብኡ ገይሮም ከይተመልሱ ኣብ ካልኦት ሃገራት ፍልጠቶም የፍስሱ የገልግሉ ኣለዉ ገለ ከዓ ገዳያት ኮይኖም ተኣሲሮም ሕማቅ ኣጋጣሚ ሕማቅ ዕድል ኣጋጢሞም ማለት እዩ ስለዚ ምሁርን በዓል ፀጋ ናይ ገንዘብ በዓል ፀጋን ኣብ ኤርትራ ተደላይ ከም ዘይኮነ ኣብ ዝሓለፈ 34-5 ዓመታት ተመስኪሩ ርኢና ኣለና ቁጠባ ኤርትራ ከዓ ኢሳያስ ባዕሉ ከም ዝገልፆ ተረሚሱ እዩ ዋላ ሓደ ምንቅስቃስ የለን ኮንስትራክሽን ናይ ህንፃ ይኹን ናይ ዝኾነ ይኹን ስራሕ ኣብ ኤርትራ ዳርጋ የለን ክትብሎ ትኽእል ኢኻ ሓንቲ ዘላ እታ ናይ ሰራዊት ምንቅስቃስ እያ ንሳ ከዓ ንኩሉ ጨፍሊካ ትኸይድ ዘላ እሞ እዚ ሎሚ ኣልዒልናዮ ዝነበርና ኣርእስቲ እንታይ ንምትንካፍ ነይሩ እቲ ጉዳይ ፖለቲካ ጉዳይ ገበን ጉዳይ ሕጋዊ ማእሰርቲ ከም ዘይነበረ እንታይ ደኣ ጉዳይ ኣብ ጥቕሚ ዝተመርኮሰ ምፍሕፋሕ ዝወለዶ ናይ ዜጋታት ግዳይ ናይ ምግባር እዩ ነይሩ ኢልና ክንገልፆ ንኽእል ኢና ማለት እዩ ከም ትፈልጦ እቲ መደባት ናይ መስትያት ቤትና ሕፅር ዝበለ እዩ ነይሩ ኦልሬዲ ዳርጋ 40 ጌርና ኣለና መስለኒ ስለዚ ክትንከፍ ኣለዎ ትብሎ ነገራት እንተሎ ዕድል ክበካ እየ ኣብዚ ቃለ መሕትትና ወይ ኣብዚ ዕላልና ከም ዝተማሃርክዎ ግን እቲ ፖሊስ ኤርትራ ዝበሃል ዓብይ ትካል ኣብ ሓደ ንእሽተይ ሓፅሪ ዝተሓፀረ ከምዚ ናይ ባዕሉ ክስታይ ዘይብሉ እኹል ሓይሊ ዘይብሉ ብኣባላት ፀጥታን ብመንግስትን ዝጭፍለቕ ንእሽተይ ዝተወሰነ ናይ ሲቪላዊ ስራሕ ጥራሕ ክሰርሕ ዝተፈርደ ትካል እዩ ኢለ ክገልፆ ዝኽእል ካብኡ ዝተረፈ ካልእ ሓሳብ ተለካ ከዓ ወይ መመላእታ ተለካ ከዓ ዕድል ክበካ ሕራይ ዛኪ ፅቡቅ ጌርካ ገልፅካ ኣለካ ቀይቕኒ ዛኪ ኣብ መወዳእታ ኣነ ክብላ ዝደሊ ሓንቲ ነገር ክትሓሳስባ ዝደሊ ኣብ መወዳእታ ደጊመ ደጋጊመ ንኩሎም እዞም ተኣሲሮም ዝወፁ እንኳዕ እግዚኣብሔር ብሰላም ወፃኩም ይብል ክገርመካ ወዲ ገረ ወልዲ ክንብል ከለና ሕጂ ኣነ ኣጋጣሚ ከም ዝሰምዓኹ ማለት እዩ ካብቶም ደቁ ሓደስ 5 ወሊዱ ፀኒሕዎ ካብቶም ደቁ ማለት እዩ ሕጂ ደቁስ 5 ፀኒሖም ማለት ለውጥ ረየ ሕጂ ካልኦት ደቁ ክልተ ከምኡ ዝወልዶም ፀንሕዎም ትለውጥ ስማዓት ይመቸም ክንደይ ኣባላት ቤተሰቦም ሜቶም ፀንሖም ኣለው ዝተፈላለዩ መቸም 18 ዓመት ኣይኮነስ ኣብ 3 ዓመት ከማሲ ክንደይ ለውጥ ኢኻ ትርኢ ኣነ ግን ኣብ መወዳእታ ክብላ ዝደሊ ዛኪ ሓንቲ ነገር ክብላ ደሊ ኢሳያስ ካብ ስልጣን ምሳሌ ሜት ድዩ ብሓይሊ ድዩ ወላ ዝኾነ ይኹን ነገር ኣልጊስ እውን ኣብ ኤርትራ ተለሚዱ እዩ ኣብ ካልእ ዓለም ንሓደ ሕጂ ሓደ ዜጋስ 18 ዓመት ብዘይ ገበን ተኣሲሮም እንተኢሉ ንሓደ ካልእ ወዲ ዜጋ ይገርሙ እንታይ ካ ትብል ዘለካ እዩ ዝብል
ኣብ ኤርትራ ኮ ንሕና ኮ ሓንቲ ገዛ ኮነ ስራሕ ኮ ይፍቀደናኒ ኢንቨስት ክንገብር ኮ ይፍቀደናኒ ከም ንስኹም ዓድኹም ስርሕዎ ዘለኹም ተኢሎም ኣይኣምንኒ ብሕጂ እውን እስያስ ብሕማም ድዩ ብዝተፈላለየ ምክንያት እንተኸይዱ እስያስ እውን እመነኒ ዛኪ እዛ ነገር እዚኣ ከይትርሳዕ ትቀመጠለይን ታሪክ ከምኡ ይቅፅል ምክንያቱ ህዝቢ ኤርትራ ለሚድዎ እዩ እንታይ ናዳ ክንገብር ዘለና እንተኢልካኒ ትማለ ርኢኹም እዮም ኩላትኩም ርኢኹም እዮም ክንደይ ዓመታት ተቐመጡ ሶማላውያን ትማለ ኢሎም ትራምፕ ረሳሕ ዝኾነ ዘረባ ጉሓፋት ኢሎም ክትወፂኹም ካብዚ ኢሎም ስለዚ እቶም ደገፍቲ ዲና እቶም ተቃወምቲ ዲና ሓንቲ ነገር ክንርስዖ ዘይብልና እዛ ዓዲ ዘለናያ ዓድና ኣይኮነን ጽባሕ ንጎ ከምዛ ሶማላውያን ዝበሎም ሓደ ጽሉል መራሒ እንተመፅዩ ገፊጦም ዓድኹም ኪዱ ክብሉና ክብሉ እዮም ናበይና ክንከይድ ንሕና ኣብ ኤርትራ ኩላትና ፍላይ ከምዚ ጥዒምና ደቂስና ዘለና ኣራጢጥና ጥዒምና ዘሎ ደቅና እንታይ ትበልዑ ቀይሕን ጸሊም እንዳብላዕና እንዳሰና እንዳመሃርና ንሕና እንዳስራሕና ብሰላም እንዳኣትና ሓንቲ መዓልቲ ክንስእና ክንኽእል ኢና ከምዛ ናይ ትራምፕ በቃ ውፁ ኣይተድልዩና ንኹም ኣብዛ ዓዲስ ኣይተድልዩና ውፁ ክብሉና ክእሉ እዮም ናበይና ክንከይድ ኪዶ ዓድኹም ህነፁ ኢሎም ትራምፕ ናበይና ኣብይ ማእዝ ሃነፅናይ ሕዲ ማእዝ ዘቐመጥናይ ዓዲና ክንከይድ ስለዚ ኣብ ዓድና ኩላትና ክንፅዕረሉ ዘለና ቅዋምን ዲሞክራሲያትን ሃገር እንተጌርና ጥራይና ዓድና ኣላትና ክንብል ንኽእል ማለት እዩ ጽባሕ ግን ኣብ ወፃኢ ኣራጢጥና ስለተቐመጥና ሎሚ ጽባሕ ተተጎቲትና ናይ ኢትዮጵያውያን ማለት ኤርትራን ኣብ ኢትዮጵያ ዝቕመጡ ነበሩ ትማሪ ኢና ኢና ምዝ ኩሉ ሃብቶም ፈጨጥ ዝነበረ ሃብቶም ተጋሒጦም ሙሎም ናብ ኤርትራ ሰው ይጎሙ እዮም ኣብቲ እዋንቲ ንሕና እውን ሓንቲ መዓልቲ እውን ከተጋጥመና ከም ትኽእል እውን ከይትርስዑ ጽሉል መራሒ ከምቲ ናይ ትራምፕ ተመፂኡ ማለት እዩ ስለዚ እዞም ደቂስኩም ዘለኹም ተባራበሩ ናይ ባሕቂ ያ ንኽብል ዝደሊ ተባራበሩ ጽባሕ ንጎዛ ዓድና ይኮን ዓድና ንሳያ ናብ ኣምስ መለሰና ግን ሽዑ ከምዞም ናይ ኢትዮጵያን ዝነበሩ ኣሕ ዝብልዎ ዝነበሩ ንሕና ኸ ኣሕ ኢልና ብጓ ከይንሞት ሞ እዚኣ ክብል ደለቐኒለ ዛኪ ቀሊል ሕቶ እዩ ሓደ ሰብ ድሕሪ ተኣሲሩ እንታይ ገይሩ ክትብል ኣለካ ክፍታሕ ከሎ ከዓ ስለምንታይ ተፈቲሑ ክትብል ኣለካ 18 ዓመት ተፈሪዶም ድዮም ኣበይና ቤት ፍርዲ ዘቐረበሎም ክሲ ኸ እንታይ እዩ ነይሩ ጠበቃታት ከ ነይሮሞም ድዮም እዚ ወላ ሓንቲ ነገር መልሲ ዘይብሉ ስለ ዝኾነ ህዝቢ ሙሉእ ነዚ ነገር እዚ ሰሚዑ ከምዘይሰምዐ ርኡ ከምዘይረኣየ እንድሕር ኣስቂጡ እቲ ፀገም ከምቲ ዝበልካዮ ኣብ ኢሳያስ ዘይኮነ ኣባና እዩ ዘሎ ኣብ ካልእ ዓለም ተዝኸውን ከምዚ ዓይነት ነገራት ክፍጠር እንከሎ እቲ ህዝቢ ከቢድ ቁጥዕ እዩ ዝሓድሮ እቲ ውሽጢ ዓዲ ዘሎ እኳ ተታሒዙ ስለ ዘሎ ብኣፉን ብእግሩን ወላ ሓንቲ ክገብር ኣይክእልን ኣይትፈርደሉን ኢኻ ኣትሊስት እቲ ክዛረብ ዝኽእል ሰብ ግን ክዛረብ እንድሕር ዘይክእል ኮይኑ ስለምንታይ ኢሉ ክሓትት እንድሕር ዘይክእል ኮይኑ ዳርጋ ኣነ ዘይዛረብ ሬሳ ጥራሕ ይቆፅሮ ዝኽእል ምክንያቱ ድሕሪ ብሂወት ትነብር ኣለኻሲ ክትሓትት ክትዛረብ ክትክእል ኣለካ ምክንያቱ ከምቲ ዝበልካዮ ንሕና ዓዲ ዳርጋ ከምዘይብልና እዩ ዓመታዊ ዕረፍቲ ትኸደሉ ዓዲ የብልካን ገንዘብ ኣኪብካ ተወፍረሉ ሃገር የብልካን ንመፃኢ ኣብኡ ክነብር ኢልካ ተስፋ ትገብረሉ ዝኾነ ይኹን ዕድላት የብልካን ዝኾነ ሰብ ከዓ ኣብ ዝኾነ ሰዓት ክእሰር ክእል እዩ ኣብ ደስ ዝብሎ ግዜ ከዓ ክፍታሕ ክእል እዩ ማለት እዩ ስለዚ ከምዚ ዓይነት ባህሊ ድሕር ዳኣ ተኣታትዩ ብጣዕሚ ዘፍርሕ ሕብረተሰብ ይኸውን ሕብረተሰብ ኤርትራ ስለዚ ኣይደኖ መወዳእትኡ ከመይ ከም ዝኸውን ሓቢርና ክንሪኦ ኢና ፅቡቅ ዛከባ ኩልኩም ኢላልካ ዛኪ እስያስ መይቱ ለውጢ ንፅበት ኣለና ወላ ሓንቲ ለውጢ ከምዘይመፅእ ማእዝ ዝፃዓርናዮ ማእዝ ዝሃነፅናዮ ዲሞክራሲ ማእዝ ዝሃነፅናዮ ናይቲ ሃገርና ዘሎ ዝኩሉ መሰረታዊ ነገራት ስለዚ እስያስ መይቱ እውን ለውጢ ከምዘይመፅኡን ኣነ ርግፀኛ እየ ዛኪ ምክንያቱ እቲ ዕዮ ገዛና ክንሰርሖ ክእለና ስለዚ ደጊመ ደጋጊመ ዕዮ ገዛና ንስራሕ ክብል ደሊ ተኸታተልቲ መስትያት ቤትና ኣባላት ፖሊስ ኤርትራ ወይ መራሕቲ ፖሊስ ኤርትራ ዝነበሩ እውን ከምቲ ልሙድ ኣብ ኤርትራ ገለ ገይሮም ምኾኑ ብዝብል ተኣሲሮም 18 ዓመታት ገይሮም ሕጂ ተፈቲሖም ኣለዉ ስለምንታይ ተፈቲሖም እውን ንፈልጦ ጉዳይ የብልናን ብጣዕሚ ዘሕዝን እዩ ብዝኾነ ግን ንሎሚ ዳንኤል ሃይለ ምሳይ ስለዝፀናሕካ ሰፊሕ መብርሂ ስለዝሃብካና ብልቢ የመስግነካ ካልእ ግዜ ከዓ ብተመሳሳሊ ኣርእስቲ ክንራኸብ ተስፋ ይገብር ንሎሚ ግን ዘዳለናዮ ትሕዝቶ ኣብዚ ክንዛዝም ኢና ካልእ ግዜ ብካልእ መደብ ክሳብ ንራኸብ ሰላም ፅንሕ ይቀኒል ዛኪ
مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتتاتن حيزا بذكريات كبر أب إنها ترعلوات التقرب مدبيا كفوتي لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي